ሁለቱ ታዋቂ የኢትዮጵያን ቲክቶከሮች ልጅ በእስር ቤት ሊወለድ መሆኑን የዘ ሀበሻና የዘ ኢትዮጵያ ምንጮች ገልጸዋል። መረጃውን በዝርዝር አቀርብላችኋለሁ። ዮሐንስ ዳንኤል ወይም ጆን ዳንኤል፣ አማኑኤል መውጫ፣ ናትናኤል ወንደሰን፣ ኤልያስ ድሪቢያም፣ ኤሌኒ ክንፈና የዲዲያ ነጻነት ነሐሴ 16 ቀን 2016 ዓ.ም በግምት ከምሽቱ 3:30 ሲሆን ንብረትነቱ የኢትዮጵያ አየር መንገድ የሆነ የበራ ቁጥሩ ኢቲ190 የሆነ ቦምባርዲየር ኪው400 አውሮፕላንን ያለ አግባብ በመያዝ በቁጥጥር ስር አውሏል። የመንግስት ሰራተኛ ኦፊሴላዊ ግዴታ እንዳይፈጽም በመቃወምና አለመታዘዝ ፈጽሟል የሚሉም ሁለት ክሶች እንደቀረበባቸው ይታወቃል። ዮሐንስ ወይም ጆን ዳንኤል የሚባለው ቲክቶከር ደግሞ ከነዚህ ሁለት ክሶች በተጨማሪ መልካም ስምን የሚያጎድፍ ተንቀሳቃሽ ምስል በኮምፒውተር ስርዓት አማካኝነት ማሰራጨት የሚል ሶስተኛ ክስ ቀርቦበታል። ከነዚህ 5 ተከሳሾች መካከል አንዷ የሆነችው የዲዲያ ነጻነት በወቅቱ በፖሊስ ቁጥጥር ስር ስትውል እድሜዋ 17 ዓመት ይሆናት ነበረች። የዲዲያ ከዚህ እድሜዋ በተጨማሪ ነፍሰ ጡር መሆኗን ለወራት ከታሰረች በኋላ ለማወቅ የቻለች በመሆኑ ከፍተኛ ድንጋጤ ላይ ወድቃ እንደነበር የቅርብ ምንጮች ነግረውናል። የዲዲያ ከጆን ዳንኤል ጋር የፍቅር ግንኙነት የነበራት ሲሆን እርግዝናዋም የተፈጠረው ከእርሱ ጋር በነበራት የፍቅር ግንኙነት ነው ሲሉም እነዚሁ የቅርብ ምንጮች አስረድተውናል። ጆን ዳንኤል ከቲክቶከርነቱ በተጨማሪ ድምፃዊ የነበረ ሲሆን አረ ወይኔ ፍቅሯ አየለ በኔ የሚል ዘፈን ያለው ሲሆን ይህ የጆን ዘፈን የቪዲዮ ክሊፕም ተሰርቶለታል። በዚህ ቪዲዮ ክሊፕ ላይ የዲዲያ ነጻነት አብራው ሰርታለች። የዲዲያ ነጻነትና ጆን ዳንኤል ከቀናቶች በኋላ የመጀመሪያ ልጃቸውን ያገኛሉ ተብሎ እየጠበቀ ሲሆን ያቀረቡት የዋስትና ጥያቄ ተቀባይነት ካጣ ልጃቸው በእስር ቤት ውስጥ የሚወለድ ይሆናል ተብሎ ይጠበቃል ሲሉ ምንጮቻችን ገልጸዋል። ተጨማሪ መረጃ በዩቲዩብ ገጻችን ላይ ማግኘት ትችላላችሁ። ሰላም ጥዕና ሃበለይ አመላ ዓለም ትርከቡ ናይ ዩቲዩብ ቻነልና ተኸተልቲ ሎሙ እውን ከምቲ ልሙድ ሓደሽቲ ዛዕባታት ሒዝናልኩም መፂና ኣለና። ነዚ ዩቲዩብ ቻነል ሓደሽቲ ዝኾንኩም ድማ ሸር፣ ላይክ፣ ሰብስክራይብ ምግባር ቤተሰብ ይኹኑ። እሺ መኩራት ተኸታተልትና ከምቲ ክንሪኦ ጻንሓና ቲክቶከር ጆን ዳንኤል እናተባሃለ ዝፍለጥ ከምኡ ድማ ኣብቲ ምስሊ ትሪእዋሉ ሳውንድ ፌመስ ቲክቶከር እያ። ካብዚ ዝሰሩ ነዊሕ ኣዋርሓ ተቆፂሮም ይርከቡ። ሎሚ ዝወፅእ ዘሎ ሓደሽቲ ዛዕባታት ድማ ኣብቲ እስር ቤት እንታይ ተፈጢሩ ዝብል እዩ እና ከምቲ ክትሪኦ ጻንሓና እዞም ክልተ ቲክቶከራት ነዊሕ ግዜ ናይ ፍቅሪ ግንኙነት ኣምነበሮም ኣብቲ እስር ቤት ዘመልክት ሞ ድማ ኣብ ሓፂር ግዜ ድማ ኣብ ቆልዑ ከም ዝኸውን እውን እናተወረ ይርከብ። ኩራት ተኸታተልትና ሽሙ ኩራት ተኸታተልትና ጆን ዳንኤል እስካብ ሕዚ ቅድም ኢለ ከም ዝገለጽኽዎ ኣብ እስር ቤት ከም ዝርከብ እዩ ዝፍለጥ። እስካብ ሕጂ ድማ ኣብ ቤት ፍርዲ ኣትዮም ድማ እዚ ሰብሃለ ሓድሽ ዝኾነ ፍርዲ ዝፈረደሎም እስካብ ሕጂ የለይ። ብእስር እዮም ዘለዉ እስካብ ሕጂ 5 ቲክቶከራት ማለት እዩ እና ጆን ዳንኤል ምዛ ፍቅረኝኡ ቢያንስ ናይ 7-8 ወርሒ ጥንሱ ከም ዘለዋ እውን ይዝውረያ ሚድያ ኣብ ሓፂር ግዜ ደግሞ ከም ትወልድ እና እዚ ትወልዶ ቆልዓ ከመይ ክኸውን ዝብል ነገራት እውን ብጣዕሚ ኣተሓሳሳቢ ኮይኑ ይርከብ። ብዙሓት እውን ናይ ጆን ዳንኤል ቤተሰብና መፁ እዛ ቆልዓ ኣብ ደገ ንክትወልድ ፍቃድ ናሓተት እውን ይርከቡ። ብዛ ኣጋጣሚ ኩራት ተኸታተልትና እና ጆን ዳንኤል ድማ ብሓፂር ግዜ እውን ስለሱ ዝተወሰነ ከምልል ተመልከቱ ላድነቕቱ እውን እናተወረ ይርከብ። ኩራት ተኸታተልትና ሽሙ ኩራት ተኸታተልትና ቅድም ኢሉ ኣብቲ መእተዊ ከም ዝሪኦ ዝነበርና እቲ ቪድዮ ኣብ ክልቲኦም ዝለሎ ኩነታት እና ድማ ናይ ጆን ዳንኤል ኣድነቆትን ፈተውትን ናይ ቲክቶከራት መሳርሕቱን ድማ እንኳዓ ደስ በለካ መሊኡ ደግሞ ደስታኻ ሙሉእ ክኸውን ኣብ ሓፂር ግዜ ከም ዝፍታሕ እውን ተስፋና እዩ ዝብል እውን ብዙሕ ቪድዮታት እናሰርሕሉ እውን ይርከቡ እዞም ዕሩኽቱ መሳርሕቱ ማለት እዩ እና እዚ ድማ ኩላትና እውን ናትና ምኞት እዩ። እዚ ቆልዓ እዚ ቁልዕነት ስለዝኾነ እዩ ንእሽተይ ጥፍኣት ሰሪሑ እስካብ ሕጂ ክቕፃዕ ፀኒሑ ማለት እዩ እሞ ድማ እዚ ዝተባሃለ ፍርዲ እስካብ ለይምርኻው ድማ ንቤተሰብ ይኹን ንመላእ ዕሩኽቱ ፈተውቱን እናሻቐለ ይርከብ ማለት እዩ እና ቅድም ኢሉ ከምቲ ክገልፆ ዝፀናሕኹ እዚ ቆልዓ ካበይ ክውለድ ዝብል እዩ። ምናልባት እዚ ህፃን እዚ ቆልዓ እስር ቤት እንድሕር ተወሊዱ እንታይ ዓይነት ተፅዕኖ ከፈጥሮ ይኽእል እምሮ ዝብል እውን ብጣዕሚ ኣነጋገርቲ ኢና ክኾኑ ይመስሉ። ኩራት ተኸታተልትና ከም ዝፍለጥ ቲክቶከር ጆን ዳንኤል ማለት ብጣዕሚ ኣብ ላይ ብዙሓት ተኸተልቲ ዘለዎ ቻሌንጅ ብምስራሕ ብጣዕሚ ኣብቶም ኢትዮጵያ ብጣዕሚ ብሉፃት ስኬታማ ካብ ዝበሃሉ ሓደ መርኣያ ናይ ቲክቶክ እዩ። ሞ ድማ ብስሓቅ ጨዋታ እውን ዝፍለጥ እዩ።
كم زفلت جون دانيال بتعمي دستال تملؤ بتعمي يا بس كاب حصان قلعه تقيرو سرحو تشالنجات ون فولطينا انا السب زي كاطف كله يا مسن نور سميت ناي تግራይ ناي አሸንዳ ካብራ በዓል ድሙቕ በዓል ስለነበረ ናውን ክኾዱ እዮም ዘምሰባት ዚም ብጣዕሚ ታንቂዮም ስለነበሩ ከይተፈለጡ ምስም ናይ ኤርፖርት ሰራሕተኛታት ውን ብዙሕ ግርግር መሳሊ ብቃላት ፈጢሮም እዮም ለምንታይ እንደዘለአክል ተባሂሉ እዩ በፖሊስ ጸጥታ አዲስ አበባ እና ቤት ፍርድ ከአትው ኺሎም ማለት እና ድማ እስካብ ሕጂ እንታይ ለምንታይ እዩ ሁላይ እስካብ ኸዚስ አክቹሎት ናቀረው እስካብ ኸዚ ምንም አይነት ፍርድ ልክተውሃው ምልኻለ ልብልወነ ዛዓባታት ነይሩ እዞም ሰባት እዚኦም ተፈሪዶም ተልነበሩ ሕጂ መውጽኦም ሰዓት ይኸውን ነይሩ ልብልውን ብዙሓት ነገራትና ተሰርሕሉ መጸም እዮም በርግጥ ውን ተኣሰርዎ ንኡስ ኣይኾነ ዝሰርሕዎ በደላት ገና ግን ድማ እስኪ ሁሉ ነገር ምስ ፈጣሪና ጆን ዳንኤል ሓውና ድማ ቀረባ ጊዜ ልክወፅእ ናኩላትና ሙኘት እዩ ኩራት ተኸታተልትና ሽሞ ኩራት ተኸታተልትና ኖሚ ሒዝናልኩም መፂና ዝነበርና ነዚ መስል ነይሩ ኣብ ቀጻሊ ድማ ብኻሊእ ትሕሶ እስካብ ንራኸብ ሰሰና ይንዓኹ